ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ንሎሚ ድማ ከምቲ ልሙድ ዝተፈለየ ጋሻ፣ ዝተፈለየ ዕላል ሒዝናልኩም መጺና ኣለና። ናይ ሎሚ ካብቲ ኩሉ ግዜ ኩሎም ፍሉያት እዮም፣ ግን ኣዝዩ ከዓ ዝተፈለየ ሓወይ ዘኽብሮ ኣያይ መምህርና፣ ነቶም ሎሚ መጺና እንሰርሕ ዘለና መሰረት ዝኾነና ኣዝየ ዘኽብሮን ዝፈትዎን ኮታ ኩሉ ስነ ጥበባዊ ካብ ልቡ ዘፍቅሮ ናይ ብምሉእ መሪሕ ዝኾነ ሓውና ኢሳቅ ኣብርሃም ሒዘልኩም መጺአ ኣለኹ። ኢሳቅ ሓወይ፣ ዕድሜና ኣኽቢርካ ኣብዚ ምምጻእካ ብሽመይን ብሽም ዓምና ቲጀን ልባዊ ሰላምታይ ቅድም ከብጽሐልካ ሓቢቢ። ክብረት ሃበለይ ክቡር ሓወይ ያሲን ቅጫ፣ ከምኡውን ቲጄ፣ ስለቲ ንዓይ ዕድል ሂብኩም፣ ሓባራዊ ዝኾነ ዝርርብ ክንገብር ዕድመ ምቕራብኩም፣ ኣነ ብወገነይ እውን ኣዝየ የመስግነኩም። ኣነሕና እምበር ሓቢቢ፣ ብዘይ ቀልዓለም፣ ብፍላይ ከዓ ኣነ ክርእየካ እንከለኹ ብዙሕ ነገር እየ ዝዝክር ኢሳቆ ሓቢቢ። ኩሉ ብዙሕ ዝረኣየኒ ነገር ኣሎ። ንድሕሪት ተመሊሰ ሓዘን እዩ ከማን ዝስምዐኒ። ቺኔማ ኣዝመራ እየ ዝዝክር። ንስኻ ጥራውዝትኻ ሒዝካ ካብ ፎርቶ ንቺኔማ ኣዝመራ፣ ካብ ቺኔማ ኣዝመራ ኣብተን ኣብኡ ዘለዋ እንዳ ሻሂታት፣ ኮታ ጽቡቕ ባህሪ፣ ምስ ኩሉ ሰብ ትሑት፣ ንኩሉ ሰብ ክትምህር፣ ንኩሉ ሰብ ንቕድሚት ክተምጽእ ትጽዕር ዝነበርካ ሰብ፣ ብመንገድኻ ብዙሓት ሰባት ስለ ዝዝክር፣ ከምዚ ኮይነ ከዓ ነብዚ ምሳኻ ምርኻበይ ኣዝዩ ደስ ዝብለኒ ኢሳቆ ሓቢቢ። ክብረት ሃበለይ ያሲኖ። እያ፣ ከይነውሐና፣ ከም ዘኽብረካን ከም ዘፍትወካን ካብ ድምፀይ ይሰምዕዎ ኣለዉ። እስከ ንኺድ ኢሳቆ ሓቢቢ። መብዛሕትኡ ግዜ እቶም ኣብ ስክሪን ብዙሕ ዘይረኣዩ ግን ነቶም ኣብ ስክሪን ዝረኣዩ ሰባት ናብ ኣእዛን ካብ ድምፂ ሓፋሽ ጀሚርካ ኣብ ቲቪ ኤረ ብዙሕ ነገራት ካብ እቶም ናይ መጀመርታ ናይ ኣውድዮ መስሓቅ ኮሜዲ ዝሰራሕካ፣ ብዙሕ ነገር ዘዳለኻ፣ ንኤርትራ ብዙሕ ዘበርከትካ፣ ንህዝቢ ኤርትራ እውን ብዙሕ ጽቡቕ ነገር ዝሃብካ ስለ ዝኾንካ፣ ኣጋጣሚ እቲ ገጽ ኣይረአን ስለ ዝኾነ ብዙሕ ግዜ እስከ ነዞም ኦድየንስ ክንነግሮም፣ ኢሳቅ ኣብርሃም መን እዩ እስከ ዕልለና ሓቢቢ። እንታይ መሲልካ ቅጫ ሓወይ፣ ማለት ኩሉ ኣብ ግዜኡ ነናቱ ኣበርክቶ ኣሎ፣ ይንኣስ ይዕበ ማለት እዩ። ሕጂ ንሕና ከዓ ኣብቲ ኣነ ዝነበርኩሉ ኣብ ሜድያ ማለት እዩ፣ እቲ ዓቕምና ዝፈቕዶ እዚ ንሰርሕ ነርና። ምሳይ፣ መጀመርያ ኣብ 1970 ዓመተ ምህረት ተወሊደ፣ መስከረም ማለት እዩ። ዝተወለድኩሉ ቦታ ኣብ ቪላጆ ጂኔ፣ ፍሉይ መፀውዒኡ ካምቦ ዝባት። ከምኡ እዚ ዝተምሃርኩሉ እውን ኣብኡ ኣብ ከባቢ ቪላጆ ክሳብ ሻድሻይ ክፍሊ ቤት ትምህርቲ ሕብረት፣ ኣብ ቤት ትምህርቲ ሕብረት ኣጋጣሚ ካብ ትምህርቲ ምስቶም ናይ ዩኒት ናይ ገለ ዝወዳደሩ ነይረ። ኣብ 1976 ናይ ኢትዮጵያ ኣቆፃፅራ ማለት እዩ። ሽዑ ኣብ ግዜ መግዛእቲ ኢትዮጵያ እዩ ነይሩ። ካብ ሙሉእ ካብ 48 ኣብያተ ትምህርቲ ቀዳሞት ወፂና ብውድድር ሓፈሻዊ ፍልጠት ማለት እዩ። ሽዑ ዝመፀት ኮባ ኣብኡ ትውለ፣ ኣብቲ ቤት ትምህርቲ ትውለ ከም መዘከርታ ማለት እዩ። ሕጂ ኣብቲ ተዓባብያይ ብትምህርቲ ዝያዳ ሰብ የደልየኒ ነይሩ ማለት እዩ። ደሓር ሽዑ ጎኒ ጎኒ ከዓ እቲ ናይ ስነ ጥበብ ሞያ ከዓ ጀሚሩ፣ ከምዚ ግጥሚ ገለ ምፅሓፋት ጀሚሩ። ሕጂ ዝከረኒ ሲ ፈኸራ ሳእኒ ገለ ዝብል፣ ኣነ እንዴ ኣነ ሳእኒ ኮንጎ ሳእኒ ዝስራሕ ካብ ቅመማ ቅመም ካብ ጎማ፣ ዘረባይ በሊሕ ከም ላማ። ሽዑ ናዕታ ጥራይ ክሃርመልካ ኢኻ ትደሊ ነርካ። ሕጂ ብከምኡ እቲ ናይ ስነ ፅሑፍ ማለት እዩ። ኣቦይ ቀሺ ኣብርሃም፣ ኣደይ ወላዲተይ ነፍሰ መሓር ወይዘሮ ውዳሰ ወልደኣብ፣ ኣሕዋተይ ካብ መንጎ ሸሞንተ ደቂ ዝፈረና ማለት እዩ። ክልተ ወዳት ኣለና፣ ኣነ በኹሪ ምዃነ እዩ። ካብኡ ኣብ ጀግኖች ተማሂረ፣ 78 ክፍሊ ማለት እዩ። ብድሕሪኡ ከዓ ቤት ትምህርቲ ልኡል መኮንን ኣብ ኣስመራ ዩኒቨርሲቲ እውን ክሳብ ካልኣይ ዓመት ተማሂረ። ኣብ 93 ከዓ ናብ ድምፂ ሓፋሽ ኣቲና ማለት እዩ። ምክንያቱ ንሳተፍ ነርና ብዝተፈላለዩ ፅሑፋት። ድሓር ሽዑ እቶም ዝሳተፉስ ብሃገራዊ ኣገልግሎት ምሳና ኣብዚ ክትሰርሑ ትኽእሉ ትኾንኩም ዝብል፣ ናፅነት እያ ከማን ዝከረኒ ሽዑ ክትነግረኒ። ሽዑ ኣነ ኩልና ማለት እዩ፣ ኣነ ጥራይ ደይኮንኩ፣ በዓል እግሪ፣ በዓል ሃምዛ ነይሮም፣ እዚ ብዙሓት ኢና ነርና፣ በዓል ዳንኤል፣ በዓል ብዙሓት፣ ዮናስ ኣብርሃም፣ ገለ ዮሃንስ ተስፋማርያም ገለ ዝኣመሰልና ብሓንሳብ ኣብ 93 ብሃገራዊ ኣገልግሎት ኣብኡ ሰሪሕና። ደሓር ናብ ዩኒቨርሲቲ እውን ሓደ ዓመት ተማሂረ። ኤኒወይ፣ ሃገራዊ ኣገልግሎት ካልኣይ ዙርያ ከይደ፣ ተመሊሰ 95 ማለት እዩ። እንደገና ከዓ ክሳብ ዝነበረ ወራራት ከዓ ኣብኡ ከዓ ከቲተ ከዓ ተሳቲፈ። እዚ ኣብቲ ዝሰራሕኩሉ ከዓ ኣብ ሬድዮ፣ ኣብ ቴሌቪዥን ዝበዝሐ ሰሪሐ ካብ 93 ኣትሒዙ ኣብ ዝተፈላለየ እዋን ማለት እዩ። ገለ ካብቲ ክፋል። የሕፂርካዮ ኢኻ ሓቢቢ፣ ናትካ ኣበርክቶ ቀሊል ኣይኮነን፣ ንባዕሉ እቲ ንውሓት ናይቲ ግዜ ማለት እዩ። ግን ናበይ ከእትወካ ሓቢቢ፣ እቲ ስነ ጥበባዊ ወይ ከዓ እቲ ሞያ ስለ ራኺቡ ዘዛረበና ዘሎ ኣብ ልኡል መኮነን እዩ ዝጅምር። እቲ ቅርፂ ሒዙ ናይ ልኡል መኮነን ከማን ትዝታ ኣለካ። ምስ ኣዚና ነኽብሮ ኣነ ንስኻን ንፈትዎ ወዲ ኳዳ ተራኺብኩም እቲ ናይ መጀመርታ፣ እስከ እሱ እቲ ቅርፂ መምህር ከመይ ገይሩ እዩ ፀዊዕካ ገለ ዛንታታት ኣሎ ሓቢቢ፣ እዚታት እስከ ዕልለን እቲ ናይ መጀመርታ። እዋ ሕጂ ኣብ 90 ዓመተ ምህረት ማለት እንድዩ። ሕጂ ተምሃሮ ቤት ትምህርቲ ልኡል መኮንን ሓፈሻዊ ካልኣይ ደረጃ ኣስመራ ማለት እዩ። ኣብኡ ንመሃር ነርና። ሕጂ ምስ በዓል ኤፍሬም ብደገዛውቲና በቲ ከዓ መማሃርቲና ፅቡቅ ጌርና ኢና ንፋለጥ ማለት እዩ። ካልኦት በዓል ዳንኤል ገብሩ ነይሮም፣ ብዙሓት ነይሮም። ሕጂ ክልተ ጣዕሳ ትብል ናይ መድረክ ድራማ ንመጀመርያ ግዜ ፅሒፈ ማለት እዩ። ሕጂ እዚ ተዋሳእቲ ወይ ኣቐዲሞም ዝሰርሑ ክኾኑ ኣለዎም፣ ከም በዓል መኮነን፣ ትርሓስ በርሀ፣ በዓል ወዲ ቀጭኔ ማለት እዩ። ወይ ድማ እቲ ኣክቲቪቲ ኣብ መድረክ ወፂኡስ ክዛረብ ወይ ከቕርብ ዝኽእል ገለ እዩ ነይሩ። ሕጂ ብከምዚ እቲ ካስቲንግ ከውፅኦ ከለኹ እከለን እከለ እከለን እከለ ገለ። ሕጂ ኣጋጣሚ ኮይኑ ክቡር ሓውና ዓብዪ ስነ ጥበበኛ ኣዚና ነኽብሮ ኤፍሬም ካሕሳይ ወዲ ኳዳ ኣጋጣሚ ብሓንሳብ ኣብታ ኣጋጣሚ ኣነ ባይ ዝቐረበት ድራማ ኣብኡ ኢና ኣቢልና። ሕጂ ዝከረኒ ሓንቲ ኤፍሬም ከማን ዝያዳ ዝክራ ኸውን ሓደ መዓልቲ እንታይ ኢለዮ፣ ክልተ ኣዋልድ ጎዲለናና ኣለዋ እሞ ከምዚ ምልክታ ንደለይቲ ስራሕ ፅሒፈ ኣለኹ እሞ ብከምዚ መገዲ ሲ በቲ ፋን ኾኑ በቲ ክልተ ኣዋልድ ጎዲለናና ንብል። ብዝሒ ተዋሳእቲ ክልተ ፆታ ኣነስታይ፣ ዓይነት ስራሕ ተዋሳኢ ልምዲ ዘለዋ ይምረፅ ገለ ዝብል ፅሒፈ። ኦ ፅቡቅ፣ ዝያዳ ክላስ ክላስ ኣቢልና ክነንብባ ኢልና ብሓንሳእ ንኸይድ። ሽዑ ዳይሬክተር ናይ ሽዑ ነብሶም መሓር ኣባ ገብረማርያም ከምኡ እውን ኪሮስ ኣብኡ ፀኑሕና ኣብቲ ፊት እቲ ኦፊስ። ደሓር ኤፍሬም እንታይ ነይሩ ኢሎሞ። ደሓር ኣነስ ምስ ኢሳቅ እየ ኢሎም። ሽዑ እዚ ክትከይድ ትኽእል ኢኻ ኢሎሞ። ሽዑ ከይዱ። ምክንያቱ ኢሳቅ ኣነ ክዛረቦ ማለት እዩ። ንስኻ ኸ ሽዑ ከይድ ምስ በለ እንታይ ይብሎ፣ እንታይ ብስሩ ሽዑ ሓድሽ እዮም ነይሮም እቶም ዳይሬክተር፣ እንታይ ብስሩ እዚ ኤፍሬም ጥዑይ ድዩ ኢሎሞ ነቶም ምክትል ዳይሬክተር። ደሓር ኣነ ከዓ ንስኻ ከ እንታይ ነይሩ ኢሎምንስ፣ ኣነ ኸስ ተዋሳእቲ ኢና ደሊና፣ ሪኻ እዚ ናትካ ሪኻ ፅቡቅ እዩ ገለ ኢሎምኒ። ደሓር ሽዑ እወ ክላስ ክላስ ኣቲና ሲ እዚ ክነንብቦ ደሊና ኢለ ትም ሰበልኮ ሪ ኣቢሎም ንስኻ ከ ጥዑይ ዲኻ ኢሎምኒ። ሕጂ ኤኒወይ ብሓንሳእ ሽዑ ክልተ ጣዕሳ እንታይ እዩ በቲ ናይ ሽዑ ኣገባብ ኢና ፅሒፍናዮ፣ ናይ ቤት ትምህርቲ ድራማ እዩ። ንዓና ግን ፅቡቅ መጀመሪ ኮይንና ማለት እዩ። ያ፣ እዛ ክልተ ጣዕሳ ከማን ክሳብ ሕጂ ርእያ ኣለኹ፣ ኣብ ስእልኻ ኣላ እታ ስክሪፕት። ዝገርም እዩ። ስክሪፕት ኣለዎ ኩሉ። ብኸምኡ ከዓ ፍሉይ ኢኻ። ኣብዚ ፌስቡክ ስለ ዝሪኦ እቲ ትእትዎም ናይ ቀደም ትገብርዎ ዝነበርኩም ናይ መሓዝ ብቕዓት ኣለካ፣ እሱ ፍሉይ ክእለት ክንመፆ ኢና። ሽዑ ከመይ ኢሉ እዩ ናብ ዓቢ ነገር፣ ናብቲ ናይ መድረክ ቺኔማ ኣዝመራ ኢሳቅ ተሰጋጊሩ? እስከ እሱ ንዕልል ሓቢቢ። ሕጂ ከመይ ነይሩ? ከምዚ ኣብ ግዜ ደርጊ 90 ማለት እንዲና ከምዚ ነብል ነርና። ሽዑ ናብቲ ሞያስ ብዓቕምና ንፈታትን ነርና። ድሓር ከማ ናይ ኤፍሬም በዓል ገረብ ብሓኽላ ዝፀሓፈሉ፣ ባይዘወይ ካብተን ናይ መጀመርያ ናይ መድረክ ድራማታት ዘበርከተ ኤፍሬም እዩ ነይሩ። እዚ ኣብኣ እውን ከም ኣናውንሰር ኮይና ሰሪሕና። በዓል ደበሳይ ወልዱ እውን ነይሮም፣ ኣነን ደበሳይ ወልዱን ኣናውንሰር ኮይና ዘይርስዓ ክነግረካ ምስ ደበሳይ ወልዱ ሰብ ክመልኣልና ኢልና ሲ ኣብ ቤት ትምህርቲ ባርካ እዩ ነይሩ ምርኢት ሲ ሰብ ክመልኣልና ኢልና ሲ ግዜ በሊዕና ኣሎ። ደሓር ኤኒወይ በቃ ንጀምር ንጀምር ኢልና ክንጅምር ኣናውንሲንግ ኣነ ወፅየ ማለት እዩ። ሽዑ በቃ ሙሉእ እየ ተዳልየ። እዚ በቃ ሰላም ከመይ ትኾኑ ክቡራት ተዓዘብትና፣ እታ ብዓብዪ ሃንቀውታ ትዳለውላ ክትርእይዋ ትዕዘቡ ዝነበርኩም ድራማ ከነቕርበልኩም ኢና። ከምቲ ሓባልን ኩሕልን ቀሽን መሓርን ሽሞኛን ኣታላልን ነዃዕን መስተርን ሰበይትን ሓያልን ገለ መለ ኢለ እዚ ኩሉ ውሽጠይ ሸምዲደ እየ ከቕርብ። ውፅእ ምስ በልኩ ኣብ ቅድሚት ክልተ ዓበይቲ ሰብኡት ነይሮም። ንስኻትኩም ሲ እንታይ ክትገብሩስ ደንጊኹም? እወ ከምዚ ከምዚ ኮይና ስቕ በል። ኣብኡ ኣብቲ መድረኽ እዩ ዝኹሉ። ኣብቲ መድረኽ ከምዚ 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 ሽዑ ከምዚ ደንጎይናዮ ምስ ፈለጥኩ በሉ ናብታ ዓባይ ተዋሳእና ናብኣ ስግረኩም ኢለ። ሕጂ ናይ ዶኻዳ ገረብ ባሕኸላ ሽዑ ተሰሪሓ ማለት እዩ። ደሓር ሽዑ ከምኡ ማለት ማሕበር ቲያትር ቀይሕ ባሕሪ ኣቲና። ማሕበር ቲያትር ቀይሕ ባሕሪ ከዓ ኣብቲ ዝኣተኹሉ ኩሎም ማለት በዓል ኣብርሃም ሃብታ፣ በዓል እግሪ፣ በዓል ሃምዛ፣ በዓል ተስፉ ሁነይ፣ ወዲ ኣፋዲሽ ገለ ኩሎም በዓል ሙሴ ኬክያ መን እሞ ዘይነበረ ካብቶም ዓበይቲ ስነ ጥበበኛታትና ኣብኡ ነይሮም። ምስኦም ከዓ እቲ ንዋሳእ ዘድሊ ናይ ስቴጅ ነገራት ንቐራርብ። ኣብኡ ከለኹ ከዓ ድራማታት ንቴሌቪዥን ዝኸውን ይፀሓሕፍ፣ ሓፀርቲ ድራማታት ንመድረኻት። ብድሕሪኡ እውን ማሕበር ቲያትር ሰዊት ካብቶም መስረቲ ማለት እዩ። እዛ ባር 77 ደሓር ዝፈረየት ማለት እዩ። ናታ እውን እንታይ ዝዝክር ኣለኒ፣ ኣብ መድረኽ ብዙሕ ክንሰርሓ ፈቲናስ ሽዑ እዚ ወዲ ኣዶናይ መን ሽሙ ነይሩ፣ ሳሙኤል ገብረ ኣዶናይ፣ እዚኣ ብዙሕ ታሽሙ ኮይና ኢልዋ። ብዙሕ መድረኻት ትጠልብ ስለ ዝኾነት እዚኣ ሲ ፊልም ክትከውን ኣለዋ ኢሉ። ሕጂ ሕሰቦ ኣብቲ ሽዑ እዋን ፊልም ኣይሕሰብን እዩ ነይሩ። ደሓር ኤኒወይ እዚ ኣነ ናይ መድረኽ ድራማታት ከም በዓል ዝምድና፣ ጉድ እዚ ዝኣመሰላ ኣብ ዒድ መዓልቲ ኢና እኳ ኣቕሪብናያ ኣብ ሲነማ ካፒቶል። እዚ ሓፀርቲ ድራማታት ኮይና ምስ በዓል ሸዊት ዓንደብርሃን፣ ምስ በዓል ተስፎም ሓጎስ፣ መሰረት ጓል ዓባይ ገለ ዝኣመሰሉ ምስኦም ኮይና ከዓ ናይ መድረኽ ድራማ ኮሜዲ ኣቕሪብና። ደሓር ንዕኡ ምስ ኣበልና ምስ ማሕበር ቲያትር ናቕፋ እሶም እውን ሓጊዞምና ምስኦም እውን ኮይና ሰሪሕና ኢና። ደሓር ባሩድ ሲ ተጀሚራ። እዚ ነብሱ መሓር ዳዊት ዘካርያስ መፂስ በቃ እዚኣስ ፊልም ክትከውን ትኽእል እያ ኢሉ ንተመስገን ረኺቡ፣ ንኤርትራ ሚድያ ሰርቪስ ረኺቡ፣ ንፕሪማ ኦይል ካምፓኒ ረኺቡ ገለ በቃ ከምዚ ክትስራሕ ትኽእል እያ ኢሎም ጀሚሮማ። ሽዑ ንሕና እተን ኮሜዲታትና ወዲእና ኣነን ኣዚና ንፈትዎ ስዉእ ሓውና በረኸት ዮሃንስን ሽዑ ተፀንቢርናዮ። ሽዑ ምስኦም እንዳተዋሳእኹ ከለኹ ማለት እዩ ንዓይ ናይ ኣይተ ገርሃርያት ወዲ ባሻይ በላይ እዮም ፖርሽን ሂቦምኒ ዓብ ሰብኣይ። ሽዑ ኣነ እንታይ ይብሎ፣ እዚስ ፊልም እዩ፣ እቲ ምስ ቁመናይ ምስቲ ገለ ከዓ ዓብ ሰብኣይ ክኸውን ሲ ፅቡቅ ኣይኮነን፣ ስለዚ ክስታይ ደይትገብርዎ ኢለ ማለት ንዓይሲ ካስት ዘይትቕይሩኒ ኢለዮም። ሕራይ ኢሎም ቀይሮምኒ ማለት እዩ። ደሓር እሞ ሳምፕል ክንስእል ደሊና ኣለና እሞ ምፃና ብሉና ሓደ መዓልቲ፣ እዚኣ ፍልይቲ ማለት እዩ። ሽዑ መፅየ መፅየ ደሓር ኣጋጣሚስ ነታ ንዓ ዝሰርሕዋ መምህር ፀጋይ ነጋሽ ነብሶም መሓር ኣይፀንዑን ኣይመፁን። እንታይ ኮይኖም ዳ ደይመፁ ገለ መለ ኢሎም እሞ ኣነ እታ ፖርሽን ስለ ዝፈልጣ ሲ ኣነ ደይሽፍነልኩም እዚ ሳምፕል እዩ ብሎም። ኦኬ ገለ ኢሎም በቃ ሽዑ ኣነ ይዋሳእ። ሽዑ ዳዊት ዘካርያስ ነብሱ መሓር ንሱ በኑራችሁ ያጋጠማችሁ ችግር አለ እንዴ ይብል። ደሓር ኣነ ከዓ ትስ ኢለ ሽግር ደኣ ብኸፈር እምበር ንስኹም ኢኹም ሸውዓተ ሩባ ተሳጊርኩም ገለ መለ እቲ ዘፅናዕኽዎ ማለት እዩ። ደሓር እንታይ ኢሎምኒ ተመሓይሻ ኣላ እዚኣ ድራማ ገለ ኢሎም ድዮም ነጊሮምኒ ተበልኩም ፅፍዒ ተወሲኽዋ ኣሎ ኢሎምኒ። ደሓር መፂኡ ኣላ ኣዲዱ ዘገደፈኒ ኣብ መሬት ተቐሊሉ። ይገርም። ዋ በቃ እዚ ንዓ ሰሓቦ ታሽሙ ደሓን ዲኻ ገለ መለ ገለ ኢሎም። ኤኒወይ ኣብተ ናይ መጀመርያ ናይ ፊልም ካብተን ዝቐረባ ምሳቶም ኣብ ስክሪን ኣይቀረብኩን እምበር ምስኣቶም ተሳቲፈ። ከምኡ እንዳበልካ ሽዑ እዚ ህይወት ናይ በዓል ሲነማ ኣዝመራ ናይ ምስ ማሕበር ቲያትራት ይኹን ምስ ኩሎም ተዋሳእቲ ምስ ጉጅለ ስነ ፅሑፍ ከዓ ስለ ዝነበርኩ ከዓ እቲ ናይ ስነ ፅሑፍ ከዓ መቸም ዓቕምና ንገብር ነርና። ይገርም እዩ። ጥዑም ኢኻ ትዕለን ዘለኻ። እንታይ ኣጋጣሚ ኣምፂኻለይ እዛ ናይ ባሩድ 77 ማለት ሲ ሕጂ በፂሕዎ ዘሎ ደረጃ ናይ ፊልምታት ሲ ስለ ትሪኦ ማለት እዩ። መሰረት ከዓኒ ካብተን ዝነበራስ ሓንቲ ባሩድ 77 እያ። ሽዑ ተሰሪሓ ኢልካ ከማን ክትግምታ ሲ ዝገርም እዩ ክሳብ ሕጂ ክትሪኦ ከለኻ። ብጣዕሚ ብጣዕሚ። እቲ ሓይሊ ካብ ምንታይ መስለካ? ብፍላይ ናይ ዳዊት ሓይሊ ሓደ ኣሎ። ምክንያቱ ኦርጋናይዝ ገይሩ ሲ እዚኣስ ፊልም ክትከውን እያ ኢሉ ናብ ፕሮጀክት ክብል ምኽኣሉ እዚ ተመስገን ኣብቲ ፀሓፋ ናይ ስክሪፕት ኣዝዩ ፅቡቅ እዩ ነይሩ። ብዘይ ብኡ ከዓ ዝተፈላለየ ሰብ ከዓ ኣብቲ ናይ መድረክ ድራማ ከላ ከዓ ነናቱ ኮንትሪቢሽን ገይሩላ እዩ። ንኣብነት ኣነ ካብተን ዝዝክረን ንእሽተይ ኮንትሪቢሽን ዝነበረትኒ ሲ ኪዳነ እንዳተመርመረ ከሎ እቲ ክስታይ ምስ ወፀ ነታ ብረት ዘብለሉ እሳ ሕጂ ናተይ ሓሳብ ነይራ። ነቲ ሳስፐንስ ማለት እዩ። ሕጂ ብዙሕ ሰብሲ ነናቱ ነናትና ስለ ንዝክር ኢና እምበር ነናቱ ኢንፑት ዝነበራ እዩ። ደሓር ሽዑ ናይ በረኸት ዮሃንስ ምምፃእ ከዓ ናብኡ እዚ ሙሉእ ናይ ዳይሬክቲንግ ናይ ካስቲንግ ብፍላይ ፅቡቅ ነይሩ። ካብኡ ንላዕሊ ከዓ ንፊልሚንግ ብዙሕ ሰብ ሓድሽ ስለ ዝነበረ እዞም ናይ ኤርትራን ቪድዮ ሰርቪስ በዓል ቁልቢ፣ በዓል ፍራንኮ ሳርዴላ፣ በዓል ሰሌ ንሳቶም ፊልም ዝገበርዋ ንሶም እዮም። ምክንያቱ መጀመርያ ሳምፕል ስኢሎም ነቲ ሰብ ከመይ ከም ዝሰርሕ ኣሪኦሞ፣ ደሓር ባዕሎም ከም ተዋሳእቲ እንዳኣተው ሰሎሞንን ፍራንኮን ኣትዮም ፊልም በቃ ናይ ብሓቂ ዘምሰልዋ ንሱ እዩ። ሕጂ እቲ ትሬኒንግ ፀጊቡ ጥራይ ዘይኮነስ እሶም እዮም ንመጀመርያ ግዜ ትራንስፎርሜሽን ምሻሎ ካብ ናይ መድረክ ድራማስ ናብ ናይ ፊልም ደረጃ ዘሰጋገሩ እሶም እዮም። ናይ ብሓቂ ክምስገኑ ዝግብኦም። ያ ናይ ብሓቂ ኩላትኩም ኣብኡ ዝነበርኩም ሎሚ ኮይኑ እዩ ዝረኣየካ እቲ ፊልሚ ሓደ ታሪካዊ ፊልሚ ናይ በዓል ማርያም ግቢ ኮይኑ ክሳብ ሕጂ እቲ ዛንታ ኣብ ኣእምሮ ናይ ሰብ ክተርፍ ዝኸኣሎ እቲ ብቕዓት ከምዚ ከማኻን ኩላትኩም ኣብኡ ዝነበርኩም ብቕዓት ሰባት እንታይ ደልየ ክመልሰካ እየ ናብ ሓንቲ ዝደለኽዋ። ቅድሚኣ ግን ካብ ዘከርናዮ ኣነ እውን ከምዚ ከማኻ ንዓኻ ዝርእየካ ዝፈትወካ ንእሽተይ ኮይነ ነቶም ኣብኡ ዝነበሩ ንብዙሓት ከምኡ ስለ ዝርእዮም ነበርኩ። ብፍላይ ወዲ ጆን ነብሱ ይምሓሮ ተሰዊኡ እዩ። ብዙሕ ኣበርክቶ ኣብ ናይ ድራማ ናይ ኤርትራ ኣብቲ ናይ ፊልም መስረት ዝገበረ እዩ። እስከ ወዲ ጆን ኢሳኮ ከዓ ፅቡቅ ስለ ንብምሉእ ሰብ ብፅቡቅ መንፈስ ስለ ትዝክሮ ቁሩብ ንመዘከርታ እስከ ክኾነና ነዚ ሕጂ ወለዶ ምእንታን ክሪኦ ንእሽተይ ገለ በለና ሓቢቢ። ወዲ ጆን ነብሱ ምሓር በረኸት ዮሃንስ ደቂ ገዛውቲ ኢና፣ ደቂ ማሕበር ኢና፣ ብዙሕ ነገር ብሓንሳእ ሼር ጌርና ኣዕሩኽ ኢና፣ ብዙሕ ነገራት እዩ። ናይ ብሓቂ ብክብሪ ክዝከር ዝነብር ሓውና እዩ። ኣብ ማሕበር ቲያትር ቀይሕ ባሕሪ እንዲና ብሓንሳእ ኣቢልና። ሕጂ ናይ ወዲ ጆን ኣጋጣሚ ኣብ ዝቐረባ እዋን ፅሒፈሉ ነይረ። እዚ ብምንታይ ይጅምር መሲልካ? ብንእሽትኡ ከሎሲ ወትሩ ሕጉስ ግራዝማች ኣለማዮ ካሕሳይሲ ካብቶም ምስኦም ኮርስ ዝወሰዱ እዩ ኣብ ፓቮኒ። ሕጂ እዚ እሶምሲ ፍሉጥ ክስታይ እዮም ነይሮም፣ ናይ ማትኣ ፍሉጥ እዮም ግራዝማች። ሕጂ ኣለማዮ ካሕሳይ ምስኦም ኣብኡሲ ናይ መንፈሳዊ ድራማ እዩ ነይሩ፣ ግን ኣብኡ ተዋሲኡ ማለት እዩ። ኣብ ሙዚቃ ፅቡቅ ክእለት ነይርዎ፣ እዚ ኖታታት ናይ ሙዚቃ ፅቡቅ ኣፍልጦ ነይርዎ። እዚ ኣብ ምውሳእ ከዓ እቲ ዝረኣዮ ብቕዓት ርኢና። ሕጂ ንኣብነት ኣብ ሰለስተ ኣካላት ኣብዚ ናይ ማሕበር ቲያትር ቀይሕ ባሕሪ ብዙሕ ተዋሲኡ ማለት እዩ። ካልእ ኣብ ፊልም ክስታይ ከዓ ኣበርክቱ ቀሊል ኣይነበረን። ኣብ ባሩድ 77 በቃ እቲ ዳይሬክቲንግ ከዓ ኣብቲ ናይ መወዳእታ ግዜ ከዓ ናይ ፈረንሳውያን ከዓ ዳይሬክቲንግ ከዓ ወሲዱ ነይሩ። ሕጂ በቲ ብትምህርቲ ወሲኹሉ፣ በቲ ብተመክርኡ ብጣዕሚ በቃ ኣብቲ ዝበለፀ ናይ ብቕዓት ደረጅኡ እዩ በፂሑ ነይሩ። እዚ ምስኪናይ ብጣዕሚ ምሻሎ ተፈሪና። ዝከረኒ ንሰንበት ንጥሪ መርዕኡስ ኣብ 1 መስከረም ምስ ከቲቱ ከሎ ማለት እዩ ብናይ መኪና ሓደጋ ተሰዊኡና። ስለዚ ወዲ ጀምፕ ብዘይካ እዚ ከዓ ናይ እንታሽሙ ከዓ ናይ ቲቪ ድራማታት ኣብ ዝነበረሉ ከዓ ብዙሕ ሰሪሑ፣ ናይ ድራማታት ብዙሕ ሰሪሑ። ወዲ ጀምፕ ብክብሪ ክንዝክሮ ነበር። ኣብ ክስታይ ከዓ ምሳና ነይሩ ማለት እዩ፣ ምስሊ መግዛእቲ። ዝገርም እዩ። ምስሊ መግዛእቲ ክምለስ እየ ሓቢቢ። እወ እንታይ ደኣኒ ማለት ኣዚኻ ኣብቲ ፅቡቕ ዝነበረሉ ከምዚ ኮንዲሽን ዝብልዎ ተፃወቶት ኩዕሾ ብቕዓትን ሕጂ ብድሕርቲ ምስውኡ ክንደይ ዓመት ረኣዮ እዚ ቴክኖሎጂታት መፂስ ከመይ ምኾነ ኢልካ ኢኻ? ናይ ብሓቂ ፍቓድ ኣምላኽ በቃ ኣምላኽ። ያ ናበይ ክመልሰካ ሓቢቢ? ናብቲ ናይ መድረኽ ቲያትራት ዝነበሩሉ ግዜ ካብ ማሕበርኩም ጀሚርካ እዞም ክትጠቕሰለይ ዝፀናሕካ ናይ ሽዑኡ ተዋሳእቲ ናይ ሕጂ መምሃራን ናይ ኩሉ እዮም። ከመይ ነይሩ እስከ እቲ ሃዋሁ ካብ ማሕበርኩም ጀሚርካ እቲ ኩሉ ዝነበረ ናይ ሽዑኡ ፍቕርኹም ነይሩ፣ ናይ ሽዑኡ ፃዕርኹም ነይሩ፣ ካብ ጅባኹም ገንዘብ ሳሎን ተሸኪምካ መዓት ሽግር ኢኹም ትሕልፉ ነይርኩም። ሕጂ እዚ ናይ ሕጂ መፂኡ ዘሎ ኩሉ ቀሊል እዩ ዝመስሎ፣ ዋጋ ተኸፊልዎ ናብዚ ከም ዝበፅሐ ብዙሕ ሰብ ስለ ዘይርድኦ እስከ ናብኡ ምልስ ኣቢልካ ኢሳቆ ኩሉ ነገር ኣዕልለና ሓቢቢ። ናይ መድረኽ ድራማታት ሲ ብፍላይ ኣብቲ 91፣ 92፣ 93 ዝነበረሉ እዋን ኣጋጣሚ ኮይኑ ኣብ ቴሌቪዥን ሲ መድረኽ ኢንተርቪው ሰሪሐሉ ነይረ ማለት እዩ። ንኢሳያስ ፀጋይ ሲ ከመይ ትረኽቦ፣ እሱ ነብሱ መሓር፣ ከመይ ትረኽቦ ኢሉ እዮም። እቲ እዋን እቲ ኢልኒ ኣብ ታሪክ ተዋስኦ ናይ ኤርትራ ጎልደን ታይም ነይሩ ኢልኒ። ሕጂ እንታይ እዩ እዚ ከምቲ ኩልና ዝተዋሳእናሉ ከዓ ከመይ እዩ ሓደ ማሕበራት ቲያትራት ቆይመንሲ ተመስሪተንሲ ዝነጣጠፋሉ ዝነበራ እዮም። ካብተን ሽዑ ዓበይቲ ማሕበራት ዝነበራ ማሕበር ቲያትር ቀይሕ ባሕሪ፣ ማሕበር ቲያትር መርከብ ሰማእታት፣ ማሕበር ቲያትር ጩራ ብርሃን፣ ማሕበር ቲያትር ማዕበል፣ ደሓር ቅሳነት ኤርትራን ቅርሲ ኤርትራን ተባሂሎም ኣብ ክልተ ዝተመቕሉ ማለት እዩ። ብዙሓት ማሕበራት፣ ማሕበር ቲያትር ዮሃና እውን ነይሮም፣ ብዙሓት ማሕበራት እየን ነይረን። ሕጂ እቲ ክስታይ ከዓ በቃ ናትና ዝበለፀ ከነርኢ፣ ናትና ዝበለፀ ካብተ ዝሓለፈት ናትና ዝበለፀ ከነርኢ፣ ኣብ መንጎ ከዓ ኣብ ሓያል ውድድር እዩ ኣትዩ ነይሩ። እቲ ዝገርመካ እንድሕር ሓንቲ ማሕበር ሕማቕ እንድሕር ኣርእያ ተባሂሉ ኣብ ዝቕፅል ኦድየንስ ይሃድመካ፣ ኣይመፀካን እዩ። ሓንቲ ድራማ እንድሕር በዓል ዕፉን ዘሎ፣ በዓል መርከብ ሰማእታት፣ በዓል ራውያ ኣብ መድረኽ ገለ ከቕርቡ ከለዉ ከዓ ብዝቕፅል ተርኢ ከዓ እዚ ኦድየንስ ከዓ ግልብጥ ኢሉ መፀካ። ሕጂ ፅልዋታት ነይርዎ። ሕጂ እቲ ውድድራት ኣብ መንጎኻ ምክብባር፣ ሕጂ ኣነ ኣጋጣሚ ማሕበር ቲያትር ቀይሕ ባሕሪ እየ ነይረ። ከእትዉና ከለዉ ዝከረኒ ኣብ እንዳ ወዲ ኣለም ገዛ ኣብኡ ኢና ትሬኒንግ ንገብር ነርና። ሕጂ እዚ ኣብኡ ሲ ሕቶታት ኣቢሎም ሲ ብኢንተርቪው እዮም ገይሮምልና። ከምዚ እንታይ ሰሪሕካ፣ እንታይ ኣቢልካ፣ ገለ መለ ገለ በቲ ኢንተርቪው ኢና ኣቲና ኣብኡ። ድሓር ኣብኡ ምስ ኣተኻ ኩሎም ነናቶም ተመክሮኦም ብጣዕሚ ዝገርም ምሻሎ፣ ገሊኦም ኣብ ምውሳእ ብጣዕሚ ሓያል ዝኾነ ናይ ምውሳእ ክእለት ዝነበሮም ከም በዓል ኣለማ በራ እግሪ፣ ከም በዓል ፈረጅ መሓመድ፣ እዚ ሳምሶን ተኪኤ፣ በዓል ሙሴ ኬክያን ካልኦትን ኩሎም ኣብ ምውሳእ፣ ኣብ ናይ ዳይሬክቲንግ ከዓ በዓል ኣብርሃም ሃብተኣብ ይኹን በዓል እዚ ተስፉነይ ኣብቲ እዋንትስ በቃ እቶም ዝበለፁ ዳይሬክተራት ዝነበሩ እዮም። ኣብ ፀሓፍቲ ተመፂኻ ኣብርሃም ሃብተኣብ ባዕሉ ዝፅሕፍዎ ናይ መድረክ ድራማት በዓል ወዲ ኣለም ጨንገርን ገለን ካልኦት ዘቕርቦ ዝነበረ ከዓ ክስታይ ካልእ እሱ ጥራይ ደይኮነ ከዓ ምስ ስእሊ ይኹን ምስ ናይ መድረክ ዲዛይን ከዓ በዓል እግሪ ናይታ ማሕበር ይጠቅስ ዘለኹ በዓል ሃምዛ ከዓ ዴኮር ኣብ ምግባርን ክስታይን። ክገርመካ ባውዛ ወይ ከምዚ የድለይ ተባሂሉ ከዓ ወዲ ምቁር ከዓ መካኒክ ነይሩ ከዓ እሱ ከዓ ንዑ ከዓ ነቲ ታሽሙ። ሕጂ እቲ ነቲ መድረክ ድራማ እሞ ከዓ ድራማ ከዓ ፀጊቡ ልምምድ ፀጊቡ እዩ ክቐርብ ዘሎ ተባሂሉ ከዓ ልምምድ ከዓ ኩሉ ግዜ ብዙሕ እዋን ክስታይ የብልካን። ተን ዝርካብካ ሓደ ሓደ ሰባት እዮም ዝሰርሑ ነይሮምና ከም በዓል ዳንኤል ገብሩ ገለ ሳሕቲ እዮም እሶም። ሕጂ ናይ ሻሂኻ ነገር ኢኻ ይሽፍኑልካ ማለት እዩ። እቲ ትረኽቦ እቶት ብገንዘብ መጠን ዋላ ሓደ ኣይነበሮን። እቲ ብዕግበት ዝነበሮ ግን እዚ ክብለካ ኣይክእልን እየ። ሕጂ ኣብ እንዳ ሻሂታት ኮንካ ዋላ በዓል ባር ኣልባ፣ በዓል ሸኻ ስምንተ ኮንካ ትፅሕፎን ትዛረቦን ተማዕብሎን ክስታይ። ካልእ እንታይ ነይሩ ከዓ ናይቶም ተዋሳእቲ ከዓ ፍልይ ዝበለ ከዓ ዝገርመኒ ካራክተርካ ድለ ዝበሃል ከዓ ነይሩ። እቲ ተዋሃበካ ፖርሽን ሲ ኣብ ክስታይ ሲ ትደልዮ፣ ኣብቲ ሕብረተሰብ ሲ ከተማ ገፀ ባህሪኻ ሲ ከመይ እዩ ንዑስ ተፅንዖ። ሕጂ በዓል ዘርኣይ ረእዮም ሕጂ ኣብኡ ገለ ክዋስኡ ከለዉ ደሳለ በዓል ፋሲል ሕጂ ክሪኦም ከለኹ ብናይ ማሕበርና ጠቅስ ኣለኹ እምበረይ ኩሎም ካብቶም ካልኦት ማሕበራት በዓል ስምረት ንበዓል ወዲ ኳዳ ነይሮም፣ በዓል ጩራ ኣብርሃም፣ በዓል በያን ቡሽ ነይሮም፣ መርከብ ሰማእታት በዓል ኣቡበከር ዓብደልኣወል ጀማል ሳልሕ ነይሮም። እዚ ሕጂ ሕሰቦ ዳሕራይ ሲ ኣብ ዝተፈላለየ ስራሕቶም ሲ ዓበይቲ ስነ ጥበበኛታት ኮይኖም ዝወፁ እዩ። እዚ ከዓ ሓደ ንዓኻ መቐረት እዩ ዝኾነካ። ነቲ ዝቕፅል ከዓ ንዓኻ ነቲ ናትካ ኣበርክቶ እናረኣየ ከዓ እዚ ተካኢ ወይ ገለ ኮይኑ ከዓ የብል። ሕጂ ብጣዕሚ ጎልደን ታይም ኣዝየ ዝናፍቆ ዝነበርኩሉ ዘኽብሮም ኣሕዋት ዝተበልኩሉ ብዙሕ ሰብ ዘጥረኹሉ ወይ ዝተላለኹሉ ወይ ዝሰራሕኩሉ ኣዕሩኽትና ዝኾኑ ወይ ኣዕሩኽቶም ዝኾንኩ ስለ ዝነበረ ኣዝዩ ተናፋቂ እዩ። ደሓር ከም ዝበልካዮ ካብ ገዛኻ ንብረታት ተምፅእ ዝጎደለ ሳሎን ተድሊካ ገለ ካብ እንዳ በዓል ሃይለ ገለ ተኻሪኻ ተምፅእ መድረኽ ዴኮር ብዝተፈላለየ ነገር ትገብር። ሕጂ እዚ ኣዝዩ ኣብ ርእሲኡ ከዓ ስልጠናታት ከዓ ነይሩ። ብፍሉይ እዚ ክጥቀስ ዝግብኦ ከዓ ዝተፈላለየ ስልጠናታት ከም በዓል ወዲ ኳዳም በዓል ኣብርሃም ሃብተኣብ ዝህብዎ ዝነበሩ ክሳብ ሕጂ ናይ ወዲ ኳዳ ሰምዕ ንርእን እየ። ብዘይካ እዚ ከዓ ካብ ደገ ዝመፁ ከዓ ከም በዓል ካርል ሆፍ፣ ከም በዓል ትዊኩን ጄም ፕላስቶቭን ከዓ እቲ ዝህብዎ ዝነበሩ ስልጠና ከዓ ንዕኦም ኣብ ምሕያል ከዓ ኣዝዩ ሓጋዚ ነይሩ። ስለዚ ኣዝዩ ዝናፍቖን ደስ ዝብለኒ እዋን ነይሩ ክብል ይኽእል። ናይ ብሓቂ ዝገርም እዩ። ሓባይብና ማይ ሰቲና ክንምለስ ኢና። ናብ ዝኾነ ከይተብሉ እዛ ናይ መድረኽ ንእሽተይ ክንምለሳ ኢና። ናብ ዝኾነ ከይተብሉ ማይ ሰቲና ክንምለስ ኢና።